ሕማቕ ኣለኹ። ኣነ መስልም እየ። ኣባና ከዓ ጓል ጥራሕ እንታይ በሃል። ጋይስ፣ ሓብተይ ነጊራትኒ፣ ሓብተይ ኣብ ኖርወይ ኣላ፣ ሪኣ ኣለኻ፣ ሓብተይ ኢላትኒ፣ ምሳይ ኣቐምጠካን ኢላትኒ። ሓወይ ኢለ ንኤርትራ ከይድ ኢለዮ። ኤርትራ ኣይትመጽእን ኢኻ፣ ኣቐምጠካን ኢልኒ። ሰላም ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እየ፣ ተመሊሰ መጽየ እኒአኹ። ናይ ሎማዓንቲ ሒዘልኩም ዝመጻኹ ቪድዮታት ንዓኹም ሰው ምዝናነይና ደስ ዝባሎ ቪድዮታት እኒኡ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ ምግባር ከይትርስዑ። ክቡራት ተዓዘብቲ፣ እስከ ንኽድ ናብቶም ቪድዮታት ዘለዉ ክወስደኩም። እስኪ ኣሕዋት ከም መጀመሪት ቪድዮና ክትኾን እስኪ ብዛ ዘላ ቪድዮ እስኪ ንጀምር። ቅርጺ ከይባላሾ ዓርኪ ሓዝኩን ዘለኹ። ማለት ቅርጺ ይባላሾ ዓርኪ ተሒዝካ ኢሉኪ? ኣይኮነን ማለትስ፣ ኣትኩረተይስ ናብቲ ሞዴል እምበር እኒአ ዓርኪ ገለ ክሕዝስ ቦታ ኣይሃብኩዎምን። ኦኬ፣ እሺ፣ ንዓኺ ቦታ ዝህቡኺ ኣወዳት ከለዉ ዶ? ብጣዕሚ ብዙሓት። ብጣዕሚ ብዙሓት። ብጣዕሚ ብዙሓት። ይፈትኹ ማለት እዩ ብሓፂሩ። ብጣዕሚ። እዎ። ኦኬ፣ እሺ፣ ዝኾነ ጌም ዶ ክጫወተኪ? እሺ፣ ጽቡቕ። እሺ፣ ሞዴል ሜላት፣ ካብቶም ብጣዕሚ ሳፖርት ዝገብሩኺ፣ ንዓኺ ዝፈትኹ ኣወዳት ሓደ ደዊልኪ፣ ከም ዝፈተኪ ተረጋጊጽክለይ፣ ኣነ ዝደለኽዮ ክሽልመኪ እየ ማለት እዩ። እሺ። እሺ። ሄሎ። ሄሎ። ሰላም ዶ? ኣለና፣ ሰላም እዩ። ከመይ ከ? ኣለና። ናይ ደሓን እንዳ ብዙሕ ግዜ ደዊልኪ ነይርኪ። ኣይሰማዕኩዎን። ኣይ፣ ኣይ። ውርደት፣ እሺ። ሓቂ ተፍቅረኒ ኢኻ፣ ፍቕርኻ እባ ግለጸለይ። መን? ንስኻ። ኣነ ንዓኺ? ዋ፣ ሓቂ የፍቅረኪ እየ ትብለኒ ነይርካ። ዋ፣ ትኺዲ፣ ህበይ፣ እዛ ትመስል። ዋይ። ዋ፣ ነዛ ስልኪ እዚኣ ደውል ገጽ ወላ ዋዕ። ኡይ። በቃ፣ እሺ። ዋይ! ኣይ፣ ምስካስ ኣይጠቕመክን እየ፣ ኣይትሰክሳ፣ በቃ። ህዋ። እሺ፣ ቀጽል። ነቕንቕዮ፣ ባዕልኺ ነቕንቕዮ። ኣጓላት ለኣዋልድ ለይርያ ደና፣ ጓል ናይ ጓል ትርኢ ድያ? ኧረ ዋ። ነቕንቕዮ፣ ባዕልኺ ነቕንቕዮ፣ ባዕልኺ ነቕንቕዮ። ኣበሎ። ኧረ በቃ። መርሓባ። እሺ፣ እሺ፣ ንቐጽል። ኣብዚ ኸዓ እስኪ። ከምዚ ንሕና ንዓኹም ቋንቋኹም ክንሕዝ ላዕልን ታሕትን ዲንና ንጽንዕ ዘለና ርእስና ዝባሳጮ ዘሎ ትግርኛ ክትኽእሉ ኣለኩም ንስኹም። You know? I don't know. ኣይ፣ እሺ፣ ንቐጽል። ኣብዚ ኸዓ እስኪ ሰኣን ከምዚኣ ሲንግል። በቃ ምስ ጓል ክትኾን ተለኻ፣ ካሊእ ካሊእ ነገር እዩ። እንትን ኢማጂኔሽን ካሊእ። እሺ፣ ንቐጽል። ኣብዚ ኸዓ እስኪ ከተማ ዝመርጾ ደርፊ ግን መጸለል ካበይ እዩ ዘምጽኦ? ብናፍቖትኪ ደንዚዘ፣ ዘንፈላል ኮይነ ፈዚዘ፣ ብዘይተሓዝ ተታሒዘ፣ ይሓልፍ ዶ ኾ እዚ ግዜ? ኪዳን ኣቲና ምሒልና ከይንፈላለ፣ ክዝመን ዘለና ብሂወት ኣብ ዓለም፣ ካሽካዓኒ ጀሚሩ ዳ። ወረ ከይንኮራረ፣ ከይከውን ፍቕረይ ከም ዘይነበረ። መን ትኾነ ኣብዚ ዝገበረቶ? ኣይ። ከምቲ ቀደመይ ፍቕረይ ቃልካ ኣሚነ፣ ጽበ ኣለኹ ባሕታዊ ኮይነ። Thank you። ምስ ዝሓተለ፣ ምስ ዝሓተለ፣ ምስ ዝሓተለ። ካልእ ሒዛ ጠሊማቶ ተባሂለ፣ ተባሂለ። ኣይ ክቱብ፣ ኣይ ክቱብ። እሺ፣ እሺ። ኣብዚ ኸዓ እስኪ መዋእል ሲንግል ኮይኑ ናይ ጀርመን እዩ ሓዝዎ ይበሃል ኣሎ። እዚ ስድራኡ ጓር ረኺብናልካ ኣለና ምስ በልዎ ቢላይክ። ሞራል ሃቡለይ፣ ናይ ጀርመኒ ሞራል ሃብዎ፣ ሞራል፣ ሞራል፣ ናይ ጀርመኒ፣ ናይ ጀርመኒ። በቃ ስድርኡ ጓል ኣምፅኦምሉ፣ ጓል ኣምፅኦምሉ፣ ተሓጒሱ፣ ጓል ኣምፅኦምሉ ስድርኡ። በልዎ ሞራል፣ ሞራል፣ ናይ ጀርመኒ፣ ናይ ጀርመኒ። ኣዮ፣ ስድርኡ ኣምፅኦምሉ ጓል። ሓቂ ናይ ጀርመን ከምዚኣ ዲኹም? እወ። እሺ፣ ኣብዚ ኸዓ እስኪ ደገፍቲ ህግደፍ ምስ ናይጀርያ ጽምዶ። ብኹሉ ተጻመድ። ኣይ። ነጁ። ኣይ። ናይ ወለዶታ። ኩሉ ሰብ ይስሕቕ ኣሎ። እሺ፣ ብኩሉ ንጻመድ። እሺ፣ ንቐጽል። ነሽነሽ። ከምርጸኪ ጋዜጠኛ እዩ። ሕራይ። ኣብ ኤርትራ ይደሊ። ኣብዚ ኣስመሮም በርሀ ኣበይ ኣሎ እሞ? እዋ፣ እሞ ክነግረካ? ጽንሒ፣ ጽንሒ፣ ሳሮኒ። ኤሮጳ ይደሎ? ካፌ ዳሰተየ? እንታይ ኮይኑ ካፌ ሰቲ ደኣ? ፈሊጦ። ፈሊጦ። ቡን ድዩ ዝሰቲ? መን እዩ ቡን ዝሰቲ? ኣይ። ጋዜጠኛ? ኣብ ኤርትራ ይደሎ? ኣብ ደገ? ነሽነሽ? እንታይ ደኣ እሞ? ኣነ እኮ ነይ እዩ። ዋ! ካብ መጀመርታ እስከ እዚኣ ትብል። እንታይ ድዩ መሓል ክትብሉና ኢኹም? መሓል ዳበልኩምና ኢኹም። ዋ። ዋ፣ ንዓስከ ነሽነሽ ደኣ ከምዚ ማለት ድዩ? ኖ፣ ኖ፣ እንዳሰተ እዚኣ ከሽከሽ እያ። ሓሲበ ኣነ። ሞ ትጽጋዕ ሽዑ። ኣይትጽጋዕን እያ። ሓሲበ ኣነ። ምሽ እንዳሰተና እስከ እንዳሰተና ገለ እዩ ዝብል። ኣይኮን፣ ዋላ እታ ነጸላ ንባዕላ ሲ እኽልቲ እያ ነይራ። እዛ ነጸላ ልዕል ኣቢልኪ ትጉልበብ እያ። ነሽነሽ። ኣቤት እዝግዮ። ኣይ፣ እሺ፣ ንቐጽል። ኣብዚ ኸዓ እስኪ ማዘር፣ እስኪ ሓንቲ ቪድዮ ኢና ናይ ማዘር ርኢና ንመለስ። ኣነስ ክርኢ እንተለኹ በቃ ሰሓቕ ይመጸኒ ማርያም። ማዘር ከም መስለኒ ናይ ቀደም ዒዋላ እየን ነይረን መስለኒ። ኣነ ማርያም፣ በቃ እዘን ከምዚ፣ እዘን ዓበይቲ ኮይነን ዝኾነን፣ ፍሪካት ናይ ሃዋዶ፣ ማለት ፍሪካት ማለት እዩስ፣ ከምዚ ኣራዳ ነገር ማለት፣ ብኣማርኛ እንታይ ይበሃል? ብትግርኛ እንታይ ይበሃል? ኣራዳ ነገር ናይ ሃዋዶ፣ እዚ ናይ ቀደም ዒዋላታት እየን። እሺ። ማዙ። ንእስነት ሓሊፉ፣ ወይ ጉድ። እስኪ። ከሽከሩና ናይ ምኩርና፣ ኣይ ማዘር፣ ኧረ በይዛኽን። እሺ፣ እሺ፣ እስኪ ሓሳብ እንተሃልዩኩም ሓሳብኩም ኣብ ቦታ ኮመንት እናገለጽኩም ኣሕዋት፣ እስከ ንቐጽል። ወይ ጉድ። ሽኮሪናታት፣ እዘን ንዓይ ዝበሎሲ ኣምላኽ ሒዝዎ ኣሎ ኢልክን ኮፍ ኢልክን ትውዕላ። ሓቅኺ። ኳሕኲሑ ዝመጻክን ሰብኣይ የለን። ብሓቂ፣ ብሓቂ። ተንቀሳቐሳ። ሻሂ ስተያ፣ መርዓ ድዩ ጥምቀት ድዩ፣ ተንቀሳቐሳ። ረኺብክየን። ሓደ ሰብ ተሓሚሙ እንታይ ይገብር? ሕክምና ይኸይድ። ብራቮ። ሽዑ ፈውሲ ይርከቦ ማለት እዩ። ኣድኒቐኪ። ንስኺ ከኣ እንድሕር ክትምርዓዊ ትደሊ ኮይንኪ፣ ተንቀሳቐሲ። ንዓኺ ኣቲ ተንቀሳቐሲ። ኣብ ሰብ ዝርከቦ ቦታ ውጺ። ተንቀሳቐሲ። ምኽንያቱ ዋላ ኣምላኽ ትኽክል። ንዓኺ ዝኸውን ሰብ ኣዳሊልኪ እንድሕር ኣሎ ኮይኑ፣ ተወጺኺ ኢኺ ክትረኽብዮ ትኽእሊ እምበር፣ እዚኣ ኢና ዝበልና። ኳሕኲሑ ዝመጻኪ ሰብ የለን። የለን። ዝገርመኪ፣ ዋላ ኣምላኽ ልኢኽዎ ናብኣ እንዳመጸ ከሎ፣ እሳ ኣብ ገዛኣ ኮፍ እንተ ኢላ፣ እተን ዝንቀሳቐሳ ዘለዋ ምንጥል ከብሎ። ያ። ብልቢ። ያ። ተንቀሳቐሳ ኢልናየን ምስማዕ ኣብየንን። ኣስምዕልና ጽቡቅ። ተንቀሳቐሳ፣ ሕዝለ፣ ሕዚ እውን ተንቀሳቐሳ። ትቕጽል። ንኸተፍቅራ እምበር ንኽትጸልኣ ዕድል ዘይትህብ ፍጥረት ኣደ ጥራይ ንዓይ ማለት እዩ። ወይ ኣብ ቃንዛኻ ትቕንዞ፣ ኣብ ሓጎስካ ትሕጎስካ ወላዲት ጥራይ እያ። ብሕጽር ዝበለስ በቃ ሩፍታ ልበይ እያ ንዓይ ኣደይ መዓረይ ማለት እዩ። ዝገደደኸ ጫፉልካ ከለዉ ከዓ ገሊኦም ተቐበሎም ምሽ፣ መርሓባ ክብረተይ ደልየካ ነይረ ገለ ይብሉኻ። ሓደ ቀዳማይ ክብረተይ ደልየካ ነይረ ገለ ኢሉንሲ፣ ሓወይ ነቲ ሰብ ስሙ ትፈልጦ ትኾንካ ወይ ከዓ ጽሑፍ ተለዎ ስሙስ ብስሙ ጸዋዕ ተደይ ኮይኑ ክብረተይ ንሕማመይ ገለስ ናት ሜክ ሰንስ ጽቡቅ ኣይኮነን ገለ ስታይ ድኒ ጠዋሊ ወደደ ኢሉኒ ድገደደ። ኣዋይ ዝንጋ። ኣነሲ እዚኦም ከምዚኦም ዓይነት ሰባት እንታይ ዝግረም መሲልኩም ናይ ብልቢ ይብለኩም ኣለኹ። ንሓንቲ ደቂ ዝከኣል እንተኾይኑ ፈጠሬሽንሲ በታ ዓይኖም ገይሩስ ነዛ ዓለም ከርእየን ደልየ ኣለኹ። እታ ዓለምሲ ከመይ እያ ትረኣዮም? እታ ህይወትሲ ከመይ እያ ትርድኦምሲ? በቲ ውሽጥስ ክሪኣ ደልየ ኣለኹ በቲ ናቶም መስኮት ኮይነ። ግን ንሓንቲ ግዜ ክመልሰኒ ኣለዎ። ናብዛ ናተይ መስኮት ክመልሰኒ ኣለዎ እምበር ኣብኣሲ ከባድ እያ። ሎሚ በያኺ። እሺ፣ ንቕጽል ኣብዚ ኸዓ እስኪ። ኣፍቃሪ ኣወዳት መሓዙት ዝበሃል ክህልውና ኣይደልን። ኣነ ካብ ብጣዕሚ በቃ ምሕዝነት ነው፣ ጥዑይ ዝኾነ ምሕዝነት እዩ ዘለኒ። ብጣዕሚ ኣኽራሪ በቃ ምስኦም ክኸይድ ኣይደለኒ፣ ምስኦም ክራኸብ ኣይደለኒ፣ ግደፊ እዩ ዝብለኒ ኩሉ ግዜ። ከመይ ገይረ ከረድኦ እኽእል ኢላትና ሓንቲ ሓፍተይ። ሓደ ኣኽራሪ ዘይኮነ ስርዓት ኣትሓዚ እዩ። ተረዲኦ ዘለኪ እቲ ምንታይ ነንሕድና ስለ ንፋለጥ እኮ እዩ ደቂ ተባዕትዮ። ምሕዝነት ዝበሃል ምሳና ኣይሰርሕን እዩ። ሕውነት ክኸውን ይኽእል እዩ። እንተ ደኣ ንዓኺ መሓዙት ብኮይኖም ሚቹዋል ፍሬንድስ እዮም ክኾኑ ዝኽእሉ፣ ወይ ድማ ንኩላህና መምሃርትና ዝነበሩ፣ ወይ ድማ ሓደ ስቶሪ ዘለና ንዑ ፍሬንድሱ ተዘይኮይኖም ንዓኺ ጥራይ መሓዙት እንተኮይኖም ግን there is a problem። እቲ ምንታይ ኣብ መንጎኹም ዝኾነ ነገር ኣብ ዝፍጠረሉ እኮ ንዖም ኬድኪ ክፍጠረሎም ቤስት ፍሬንድ እንዳበልክ ንዖም ቤስት መሓዛይ እንዳበልክ ንዑ ክትነግርዮም ፀገምኪ። ስለዚ እቲ ናይ ኣፍቃሪኺ ቦታ ብገለ ከፋሉ እንታይ ይገብር ኣሎ? ይማቐል ኣሎ ማለት እዩ። ይማቐል ኣሎ። ሽዑ እንታይ ክፍጠር እዩ? ኮኔክሽን ክፍጠር እዩ። እቲ ኮኔክሽን እቲ ከዓኒ ናብቲ ሓደ ክልወጥ ይኽእል እዩ። ዝኾነ ወዲ ከዓኒ ብዘይ ዝኾነ ኢንቴንሽን ንጓል ኣንስተይቲ መሓዛ ክኸውን ኣይክእል እዩ። ሓዋ ክኸውን ይኽእል እዩ፣ መማህርታ ክኸውን ይኽእል እዩ፣ መሳርሕታ ክኸውን ይኽእል እዩ፣ መሓዛ ግን ክኸውን ኣይኽእል እዩ ብዘይ ዝኾነ ኢንቴንሽን። በርቂ ዝበዝሕ ግዜ ብዛ ምስኣ ቤስት ፍሬንድ ዝበሃል ነገር የለን። ኣዋልድ ኮይንክን፣ ወዲ ኮይንካ ቤስት ፍሬንድ እያ፣ ጓል ኮይንካ ቤስት ፍሬንድ እዩ ምናምናም ትብላ ተሃሊኽን፣ እውን ዝበሃል ነገር የለይ። ህዋ ስዋይና ኣሊካ ቤስት ፍሬንድ ዝበሃል ነገር የለይ። ህዋ ሕደጋ ቤዛኽን ማለት ወዲ ኣነ ሕዚ ቤስት ፍሬንደይ ልብላ ጓል የብለይ። ቤስት ፍሬንደይ ልብላ ጓል ተሃሊ ዝኾነ ነገር ክትገብር ተላ ክሪያ እየ ደስ ብለኒ እያ ምናምን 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 ካሊእ ነገር ተኣቲኻ እና ከምኡ ዝበሃል ነገር የለይ። ተጠንቀቁ። እሺ ንቐፅል እስኪ። ዝፀንሓሉ ቁፅሪ ሞር ናታ ፅቡቕ ነገር ክረኣይ። ኣይ ቲንክ ፅቡቕ ነገር ናትክ ስለ ዘለዎ እኮ እሱ መሓዛኺ ኮይኑ። ፅቡቕ ነገር ተዘይህልዎ እኮ መሓዛኺ ይኮነን። ስለዚ ክትርድኦ ዘለኪ ከምኡ ዝብለኪ ዘሎ እኮ ካብ ሓደጋ እዩ ዝኽልክለኪ ዘሎ። ኣብ ሓደጋ ክትወድቂ። እቲ ምንታይ ሓደ መዓልቲ ምስኡ ተኮራሪኹም ምስቲ ክትጋገይ ትኽእል ኢኺ። ንሕና ደቂ ተባዕትዮ ከዓኒ ሞስት ላይክሊ ኖ ኣይንብልን ኢና፣ ብፍላይ ኣድቫንቴጅ እንድሕር ረኺብና። ኖ ሎንግ ተርም ኢና ንፃወት። ያ እስኪ ኣሕዋት እቲ ቪድዮ ከም ዝሪአኹም ወይ ዝመስል ሓሳብ እንተሃሊኩም እስካ ሓሳብኩም ኮመንት እናገለፅኩም ንቐፅል እስካ። ጓል ምዃነይ ዶ ከምርራ? እስኪ ክቡራት ተዓዘብቲ ናይዛ ሓፍትና ትሪእዋ ዘለኹም ብዝሓለፈ ኣብ ጀርመን ተቐቲላ ዝተረኸበት ሓፍትና እያ። ናታ ፎቶ እዩ ወፂኡ ዘሎ። እስከ ኣደ ምዃነይ ነብሰይ ረጊመያ፣ እቲ ፍቅረይ ንኽሳራ፣ ኣደነተይ ንኽሳራ። ክንዲ ደበስ ሸቂልካለይ ካራ፣ ካብ ሓዊ ደብ ሓዊ ኣታይ ኮ እስኪ ኣሕዋት እቲ ቪድዮ ከም ዝሪአኹም ወይ ዝመስል ሓሳብ እንተሃሊኩም እስከ ሓሳብኩም ኣብ ቦታ ኮመንት እናገለፅኩም። መን ኣትያ፣ መን ኣትያ፣ ካብዘን ናይ ጀይስ መን ኣትያ፣ መን ኣትያ፣ መን ኣትያ፣ መን ኣትያ፣ መን ኣትያ፣ ክትመካል ሓሳብ ብስብስ ኳሳኹም ገለ ዓይነት። ኣንቲ ዕዝዕዝ ብስብስ፣ ኣንቲ ርግምቲ፣ ውይ፣ ቡዳ፣ ቡዳ ኣትያትና፣ ቡዳ ኣትያትና፣ እስኪ፣ እስኪ። እውይ፣ እውይ፣ እውይ። ነይረ እስኪ። ክስጎግ ካብ ወረቐት መፅእ ኣለኻ ሪአኩም እየ። ዓደይ ከይተለን፣ ዲኣሪገ። መን ዳ ክትፍምስ እያ ብድሕረይ ደኣ? ስኳዕ ይመኒ ኸዓ። መን ዳ ትፍምስ ትኸውን ብድሕረይ? ናይ ጸጋ መርከብ። ወይ ነዚ ህዝቢ ክስዋ እዩ። ኣነ ድሕሪ ክኸይደ ምዃን ደኣ። ክኸይድ እንድየ? ከም ድኸይድ እንድየ ንነግረኩም ሕጂ መፅየ ዘለኹ። ብጭንቀት ክስውእ ኢኹም። 4 ወርሒ ኤርትራ ከይደ እኳ ኛው ኛው ትብሉ ነበርኩም። ድየ ኣለኹ ከለኹ ትዝክሩኒ ነበርኩም ሲ ንሓዋሪ ዓደይ ተኸይደ እያ ተገብሩ ኢኹም። ወይ ነዚ ህዝቢ መስኪናይ። እንጠራንፍ ኢና መጨረሻ ወርሒ 3 ክንከይድ ንዓዲ። ክንድዚ ገዛ ይትኸውን ወረቐት መፅእ ዓደይ ትኸይድ። እቶም ትሕጎስ ሕጂ ክንሪአኩም ኢና። ካብታ መግበሩ ክንከፍተኩም እንዲና። ሞኒካ ዓዲ ክትከይድ ጠቂዖምኒ። ከምዚ ገለ። ምስቶም ፖሊስ ደኣ ርክብ ኣለዎም መስለኒ። ቀዳመይቲ ንዓይ ጠቂዖምንስ፣ ቀዳመይቲ ካብ ወረቐት ንዓይ በፂሓኒ። ኣይገርመኩምን? ደቂ ኤረይ፣ ተመስገን ኣምላኽ። እንኳዕ እኳ ኣኪበ ፀናሕኩ ሰንት ወይ ነኩ። ሕጂ እዞም ዜሮ ዘለኹም ኣክቡ ንብለኩም ብኸምዚ ኸይ፣ ብኸምዚ እኳ ኢና ከምኡ ንብለኩም። ተረዲእኩም ዶ? ካብ መልካ ዜሮ ዘይብልካ ትኸይድ ሕጂ ኦሄደት ትካል ከፍታ ናኸው ይትበለ። ሞኒካ ይትሓረካ ይሰናጣዊ። ባር ክርፍስ፣ ኸፍት ባር ክርፍስ። እቲ ህዝቢ ከራፈስ እንድዩ፣ ግን እንተተኸራፈስ ንሪኦ ባር ክርፍስ ክኸፍት እየ ኣብ ኤርትራ ከይደ። ካምፓላ ይከይድ፣ ገለ ይከይድ። ኣብ ኤርትራ ከይደ ባር ክርፍስ ክኸፍት እዮም። ኩልኻ ሽዑ እዞም ኣብዚ ንሞኒካ ዝሰኣንኩማ ሽዑ ብደይ ልብኹም ኤርትራ ክትኣትዉ። ኣብ ባር ክርፍስ፣ ሙኒተይ እንድያ ባር ክርፍስ ከፊታ ክትጽምቕ ባራ፣ ውይ። ግን ወላ ክትካራፈስ ተደለኻ ኣየካራፍሰካ ንኽትጽብቕ፣ ግን ባር ክርፍስ ገይራቶ። መርሓባ። እንዴት ናብ ሞኒካ ተኸራፊስና ንመጺና ኢልኩም ሽዑ ብደይ ልብኹም ዓድኹም ክትመጹ ኢኹም። ቴንክ ዩ ፖሊስ ኖርወይ። እንኳዕ ንዓይ ሰጎጎኒ። እዚ ህዝቢ ዓዱ ክመጽእ በቃ። እዋ፣ ኣነ ዝንጥ እኮ ኣነስ ብእውነት ከምኣ ክዝቕጽል እያ ኤርትራ ምስ ከድኩ ወላ። ተባረኸን ተቐደሰን መዓልቲ ግበረልና ኣምላኽ ኣቦይ። እንኳዕ ንዓደይ ሰጎካ እንታ መድህን ኣለም ኣቦይ። በቃ ተመስገን። እስኪ መሓርና ክርስቶስ። ተመስገን። ውዲ ኢትዮጵያውያን ጓደ ዓይነቱ ወጻኢ ሃገራት ኤውሮጳ፣ ካብ ኖርወይ፣ ካብ ሽወደን፣ ካብ ዴንማርክ፣ ካብ ጀርመን፣ ካብ ኢታሊ ዝመጽእ ዋይናት ወካታት ጃክ ዳንኤላት ዝተሰነየ ባር ክርፍስ፣ ሞኒካዊት ሓራካዊት ባር ክርፍሳ። ቴንክ ዩ። እንኳዕ ኣውሓድናዮ፣ ኣውሕድ ምስ ኣበልናዮ መላሊእኩሞ። ኣብ ሬክላም ግን ኣይተኽለፈና። ጽቡቅ ጌርና ሬክላም ክንገብር ምስ መንከሽከሽና። ቡናና እንዳቀለና፣ ሊፍና ኣብ የማናይ ኢድና ሒዝና፣ ብምኽርፍስ ዘምጻናዮ ጉርሽ። ስለዚ ነብሲ ወከፍ ኣብዚ ዘለኻ ሞኒካዊት ሓረካዊት ዘናጣዊት ጎንትራዊት ንዓዳ ክትከይድ ስለ ዝኾነት፣ ኩልኹም ኣብዚ ፈተውቲ ናይ ሞኒካ ብደርዘን መስተ። ናይ ሎማንቲ ቪድዮና እዞም ይመስሉ ነይሮም። ኣብ ቀጻሊ ቪድዮ ተመሊሰ ክሳብ ዝመጽእ ነዚ ቻናል እዚ ኩልኹም ሰብስክራይብ ምግባር ከይትርስዑ ክቡራት ተዓዘብቲ።